ሰላም ጋይስ ከመይ ቀኒኹም ሕጂ ኸዓ ሓሪፍቲ ዝበልክዋ ናይ ፍቕሪ ፊልም እየ ሒዘልኩም መፄ እዛ ፊልም ኸዓ ላይክ ብምግባር ተኸታተልዋ። ፊልምና ክጅምር ከሎ ኣይሪስ ትበሃል ጓል ዳፋለጠና እዩ። እዛ ጓል ኣብቲ ትሰርሐሉ ቦታ ን3 ዓመት ኣፍቃሪ ኢላ ዝሓዘቶ ወዲ ነይርዋ። እዚ ሰብ ሕቶ ብዝፈጥር መገዲ ንሓላፊቱ ጓሉ ዝኾነት ተንበርኪኹ ትምርዐይኒ ዲኺ ኢሉ ይሓታ። ኣብዚ ግዜ እዚ ኣይሪስ ኣዝዩ ልባ ተሰይሩ ኩሉ ግዜ ፍቕሮም ሕቡእ ንኽኸውን እዩ ዝነግራ። ንምንታይ ከምኡ ከም ዝብላ ዝነበረ ዋላ እኳ ቅድሚ ሕጂ ኣይረዳእያ፣ ሕጂ ግን ግልፂ ዝኾነላ እዩ ዝመስል። ምሳይ ናይ ፍቕሪ ርክብ ነይርዎ ኢላ ንሰብ ተትዛረብ ዝኣብናይ ምስ ረኸበትን ምኽንያቱ ኸዓ ብሓንሳብ ይኹን ኣብ ምንም ቦታ እውን ሻሂ ንኽሰትዩ ሰብ ሪእዎም ኣይፈልጥን። እቲ ኣብ ስራሕ ቦታኣ ዝተዳለወ ናይ ቀለበት ፕሮግራም ምስ ተወድአ ኸዓ ናብ ገዝኣ ክትከይድ ትጅምር። ኣብ ገዛ ምስ ኣተየት ኸዓ ንጋዝ ወሊዓ ነብሳ ከተጥፍእ ትሓስብ። ሽዑ ግን ሓደ ሜሴጅ ይመጻ እሞ ሓሳባ ክትቅይር ከኣ ይገብራ። ላፕቶፓ ከፊታ ነቲ ሜሴጅ ምስ ረኣየቶ እውን እቲ ሜሴጅ በዓል ክስካዕ ዝሓልፍ ገዛኸ ክካረዮ ዝብል እዩ ነይሩ። እቲ ሜሴጅ ዝለኣኸቶ ኸዓ ኣማንዳ ትበሃል ሓንቲ ሃፍታም ጓል እያ ነይራ። እዛ ጓል ብዙሕ ግዜኣ ዘሕለፈቶ ኣብ ስራሕ እዩ። ካብኡ ተላዒሉ ኸዓ ናይ ፍቕሪ ታሪኻ መሰልቸዊ እዩ ነይሩ። ብዙሓት ኣፍቀርታ እውን ንስኺ ንስራሕ ክምበር ንዓና ግዜ የብልክን ኢሎም ገዲፎማ እዮም ዝኸዱ። ዕድሚ 3 መዓልቲ ኢተን ዝተባሃለ ኣፍቃሪኣ ከምዚ ኢሉ እዩ ገዲፍዋ ኸይዱ። ኢማንዳ እውን ኢተን ምስ ኣባረረቶ ሕድእ ኢላ ክትሓስብ ትጅምር። ናይ በይነይ ዝኾነ ግዜ የድልየኒ እዩ፣ ንዑየ ኸዓ ናይ ኣብ ጽምዋ ቦታ ኸይደ እዚ በዓል ክሕልፎ ዘለኒ እውን ትብል። ኣብዚ ግዜ እዚኡ ኸዓ ናይ ኣይረስ ገዛ ኦንላይን ሪኣቶ ሜሴጅ ፀሓፈትላ። ብዙሕ ምስዕለላ ኸዓ ክልቲኤን ገዛ ንምቅያር ይሓስባ። ኣይረስ ምንም ከይጉደለትሉ ፍቕራ ን3 ዓመት ትቦ ዝነበረት ወዲ ንዓ ዘይኮነ ንኻሊእ ጓል ቀለበት ብምእሳሩ ኣይረስ ተባሳጭያ ነይራ። ንዑይ ኸዓ ናብ ካሊእ ቦታ ናይ ምኻድ ሓሳብ ናይ ኣይረስ ዘሐጎሳ እዩ ዝመስል። ክልቲኤን ከኣ ባልጅአን ብምድላው እቲ ሓንቲ ናብቲ ሓንቲ ገዛ ንምኻድ ጉዕዘአን ይጅምራ። ኣይረስ ናብ ናይ ኢማንዳ ገዛ ምስ ኣተወት ከኣ ኣዝያ ትስንብድ። ከምዚ ዓይነት ጽቡቕ ዝኾነ ናይ ሃብታም ገዛ ኣይተጸበየትን እያ ነይራ። እቲ ሳሎን ጥራሕ ናይ ኣይረስ ምሉእ ገዛ እዩ ዝኣክል። እቲ ካሊእ ዘሐጎሳ ነገር እውን ናይ ባዕሉ ዝኾነ መሐንበሲ ገንዳ ኣለዎ። ኣይረስ ኣብዚ ግዜ እዚ ኩሉ ክፍልታት ዜራ ንኽትሪኦ ብዙሕ ግዜ ወሲድላ እዩ ነይሩ። ነጢራ ኸይዳ ኸዓ ኣብቲ ዓራት ትድይብ። ደኺምዋ ስለ ዝነበረ እውን ንኽተዕርፍ እያ ትሓስብ። እቲ መጋረጃ ኸዓ ብሪሞት ከም ዝዕጸ ምስ ፈለጠት ኣዝያ እያ ትድነቕ። ዕድመ ልክዕ ኣብ ገጠር የሕሊፈዮ ከምዚ ዓይነት ቴክኖሎጂ ከም ዘለውን ኣይፈልጥን። ሕዚ ኸዓ ናይ ሓድሽ ህይወት ዝጀመርኩ ኢላ ኸዓ ትሕጐስ። ኣይረስ ኣብ ምቾትን ኣብ ሓጎስን ከላ ኣማንዳ ግን ገና ናብቲ ቦታ እያ ትኸይድ ዘላ። እቲ ናብቲ ቦታ ሒዝዋ ዝኸይድ ዝነበረ ሽፈር ከኣ ንኣማንዳ ካብዚ ንላዕሊ ሒዘኪ ከኣቲ ይኽእልኒ ምኽንያቱ ኸዓ ንመኪና የጸግመሉ እዩ ብምባል ብእግሪ ኺኢኺ ክትከዲ ዘለኪ ይብላ። ኣማንዳ ኸዓ ከይፎትየ ተገዲዳ ዝተረፈ መገዲ ብእግራ ካብ ምኻድ ካሊእ መማረፂ ነበራን። ሽዑ ኸዓ ነይቲ ክዳውንታ ዝሓዘ ባልጃ ብምጉታት ብሄል ጫማ ኣብቲ በረዶ ክትከይድ ትጅምር። ድሕሪ ነዊሕ ጉዕዞ ኸዓ ኣብ መወዳእታ ናይ ኣይረስ ገዛ ትረኽቦ። ብሓቂ ኸዓ ነይቲ ገዛ ኣብ ኦንላይን ዝረኣየቶ እዩ ነይሩ። ኣብ ውሽጢ ምስ ኣተየት ግን ከምቲ ዝሓሰበቶ ይጸንሓን። ምኽንያቱ ኸዓ እቲ ገዛ ጸቢብ እዩ ነይሩ። ናብ ድኳን ከይዳ ኸዓ ዕዳጋ ንኽትገብር ነዊሕ ዝኾነ ርሕቐት ክትጓዓዝ ነይርዋ። ኣብቲ ዕዳጋ ምስ በጽሕት ከኣ መዓልታዊ ክትመላለስ ስለ ዘይደለየት ናይ ሰሙን ኣስቤዛ ሒዛ እያ ትኸይድ። ኣብ ገዛ ምስ ኣተየት ከኣ ንኹሞቕ ኢላ ዕንጨይቲ ተቓጻጽል ወይ ንዳሰተየት እውን ክትጭፍር ትጅምር። ኣብ ገዛ ግን ምንም ትሰርሖ ስራሕ ስለ ዘይነበራ ብዙሕ ከይጸንሐት ይደቢርዋ። ክገብረ ናብዚ ቦታ መጺላ ኸዓ ከተማረር ትጅምር። እቲ ገዛ ናይ ባዕሉ ዝኾነ መሞቒ የብሉን። በዚ ምኽንያት እዚ ኸዓ በብሰዓቱ ዕንጨይቲ ከተቃጻጽል ነይርዋ። ብኸምዚ ዓይነት ጸገም ከኣ ንኽልተ ሰሙን ከመይ ገይረ ክጸንሕ ዝኽእል ኢላ ንባዕላ ተእምኖ። ሃንደበት እውን ናብቲ ዝነበርክዎ ቦታ ክምለሰለን ኢላ ክዳውንታ ክትእክብ ትጅምር። ኣብዚ ግዜ እዚ እዩ እቲ ገዛ ዝኳሕኳሕ። ቅልጥፍ ኢላ ኸይዳ እውን ነቲ ገዛ ትኸፍቶ። ሽዑ ምስ ረኣያ ኸዓ ናይ ኣይረስ ሓዋኢ ነይሩ። ናብ ኣዳ ጠመተ እውን እስኺ ሓፍቴ ይኾንክን
ሓብተይ ከናበያ ኸይዳ ኢሉ ይጥይቓ ኣማንዳ ኸኣ ምስ ረኣየቱ እያ ነይራ እዚ ጥዑይ ሰብ ኢላ ክትሓስብ ጀመረት ንሱ እውን ኣብዚ መንደረይ ስራሕ ዳሰራሕኹ ምስየ ይብላ ምስ መሰይኒ ግን ምስ ሓፍተይ ንምሕዳር ኢለ መፅአ ምስ በላ ኸኣ ስመይ ግራሚ ዝበሃል ናይ ኣረስ እውን ዓብዪ ሓዋኤ ይብላ ካብኡ ኸኣ ናብዚ ተኸትገብሪ መፂኽ ኢሉ ይጥይቓ እሳ ኸኣ ነቲ ኣብ ቅድሜና ዝነበረ በዓል ንምኽባር ምስ ሓፍትኻ ገዛ ተቀያይርና ትብሎ እሱ ኸኣ ብሓፍቱ ኣዝዩ ደስ ኢልዎ ምኽንያቱ ኸኣ ኣፍቃሪኣ ክሒድዋ ሰሙኑ ሓዚና ከም ዝነበረት ይፈልጥ እዩ ንኣይረስ ሓዋ ኸኣ ኣብዚ ለይቲ ኣብዚ ተዘሓድር ታይ ይመስለኪ ኣይርብሸክን እየ ኸኣ ከምዘይርብሸኪ ቃልይ ኣትወልኪ ኢሉ ይዛረባ ኣይረስ ኸኣ ፀገም የብሉን ኣብ ሶፋ ክድቅስ ኢኻ ትኽደኖ ክዳን ከኣ ከምፀልካ ትብሎ ድሕሪ ውሕድ ፃኒሒት ከኣ ኣልኮል መስተ ይሰትዩ ክልቲኦም ከኣ ንመጀመርያ ግዜ ከም ዝተፋለጡ ረሲዖሞም ምስዕዓም ይጅምሩ ቀፂሎምን ምስ ደቀሱ ይወግሖሞ ብቀፃላይ መዓልቲ ክልቲኦም ምንም ከም ዘይተፈጠረ ብስቕታ ክሓልፍዎ ይፍትኑ ኣማንዳ እታ ክኸይድ ኢላ ሻንጣኣ ዝኣከበት ሕጂ ግን ንኽትፀኒሓ ወሲና እዚ ውሳኔኣ ኸኣ ግራም ናብቲ ቦታ ብምምፅኡ ምዃኑ ግልፂ እዩ ኣብቲ ኸኣ ኣይረስ ካብ ዝደቀሰትሉ ስልካ ይድወላ ሞት ትስእ ዝደወለ ኸኣ መን ይመስለኩም ን3 ዓመት ኣፍቃሪኣ ኮይኑ ብሕውእ ዝፀንሐ ድሕሪኡ ግን ንዓኣ ኸሒዱ ንኻሊእ ጓል ቀለበት ዝኣሰረ ኣፍቃሪኣ እዩ ምንም ከይተሰከፈ ናብኣ ምድዋሉ ከይኣኽሎ ሕጂ ኸኣ ብዘይ ምንም ሕፍረት ኣብ ስራሕ ንኽትሕግዞ ይጥይቓ ስራሕ ካብ ዝጀመረሉ መዓልቲ ጀሚሩ ብባዕሉ ዓቕሚ ዝኾነ ምንም ክእለት ኣይነበሮን ኣብ ኩሉ ስራሕቱ ኣይረስ እያ ትሕግዞ ነይራ እታ መሕዘኒት ዝኾነት ኣይረስ ግን እዚ ኩሉ ክሒዱ ልባ ሴርዋ ሕጂ እውን ኣብ ፀገሙ ንኽትሕግዞ እያ ፍቓደኛ ኮይና መኪና ሒዛ ዳኸደት ከላ ኸኣ መገዲ ጠፊኡ ሓደ ሚስኪን ዝኾነ ዓብይ ሰብኣይ ኳለል ከሎ ትሪኦ ገዝኡ ከም ዝጠፍኦ እውን ምስ ተረዳኣ ኣድራሻ ናይ ገዝኡ ጠይቓ ናብ ገዝኡ ሒዛቶ ክትከይድ ትጅምር ናብ ገዝኡ ምስ ኣብፅሐቶ ኸኣ ገዛ ከፊቶም ምስ ኣተው ንዓኣ ዘደንግፅ ኣጋጣሚ ይፍጠር እዚ ሰብኣይ ኣዝዩ ፍሉጥን ናይ ሆሊውድ ተዋሳኢ ነይሩ ኣብ ዝተፈላለየ ግዜ ኸኣ ኮኸብ ተዋሳኢ ተባሂሉ ዝተሸለሞም ሽልማታት ትርኢ እቲ ኣረጊት ሰብኣይ እውን ኣይረስ ከም ዘይፈለጠቶ ምስ ተረድኦ ዓርሱ የፋልጣ ኣብቲ መኣዲ ኸኣ ዘይተበልዐን ዝዘሓለን ምግቢ ምስ ረኣየት ድራር ንምንታይ ብሓንሳብ ዘይንበልዕ ኢላ ተሓቶ እቲ ኣረጊት ሰብኣይ እውን ኣዝዩ ተሓጒሱ እሺ ኢሉ ይምልሰላ ድራሩን ብሓንሳብ ኮይኖም ዳበልዑ እቲ ኣረጊት ሰብኣይ ናይ ስራሕ ተመክሮታቱ ክዛረባ ይጅምር ኣዝዩ ዋላ ሃብታም ይኹን እዚ ሕዚ ዘለኽዎ ቦታ ግን ብዙሕ ዋጋ ክፊልኒ እዩ ስራሕ ኣብ ዝብለሉ ግዜ ሰበይተይ ይኹን ደቀይ ሲኢነዮም እየ ኸኣ ይብላ ኣይረስ እውን ብታሪኹ ሓዚና ናታ ታሪኹን ከተፃውቶ ትጅምር ን3 ዓመት ብዙሕ ጥቕምታት ዝጥቀመለይ ዝነበረ ሰብ ብፍቕሪ ድሕሪ ምፅናሕና ኣይደልየክን ኢሉ ምስ ካሊእ ጓል ቀለበት ኣሲሩ ኢላ ኸኣ ትነግሮ ከምዚ ዋላ ክፉእ ግብሪ ይግበር ኣነ ግን ሕዚ እውን የፍቅሮ ኢላ ኣይረስ ክትበኪ ትጅምር እዚ ኣረጊት ሰብኣይ ከኣ ካብ ዘሕለፎ ሂወት ብምትሳእ ንኣይረስ ክበኽራ ይጅምር እስኺ ማንም ሰብ ክመርሓኪ ከይትፅበይ ናይ ሂወት ክመራሕት ክትኮኒ ዘለኪ በዓልኺ ኢኺ ኢሉ ኸኣ ናይ ምኽሪ ይልግሰላ ሓደ ግዜ ንፈትዮም ሰባት ክብድሉና ኸለው ዋላ እኳ ተጎድኡና ስቑኢልና ክንሓልፍ ኢና ንፍትን እዚ ግን ትኽክል ኣይኮነን እዩ ንዘይፈትየኪ ሰብ ከምኡ ንዓኺ ክብሪ ዘይብሉ ግዜ ከይትብዮ ኢኺ ኸኣ ኢሉ ይዛረባ ኣይረስ ካብዚ ኣረጊት ሰብኣይ ዝረኸበቶ ምኽሪ ኣተሓሳስባኣ ክልውጦ ክኢል እዩ ቀስ ብቐስ እውን ኣረኣእያ ክትልውጦ ትጅምር ብድሕሪኡ ኸኣ ስለማንም ሰብ ኣይጭነቕን ንባዕለይ እውን ሕጉስቲ ንኽኸውን የኽፍትን ኢላ ምስ በዓላ ቃል ተኣቱ ሓደ ግዜ ኸኣ ናይ ኣማንዳ መሓዛ ንኣማንዳ ደሊ ናብ ገዛ ይመጽእ ኣይረስ ከኣ ኣማንዳ ኣብ ገዛ የላን እያ ብምባል ንዕኡ ትነግሮሞ ምስኡ እውን ይፋለጡ እዚ ወዲ ኸኣ ማይልስ እዩ ዝበሃል እዳዕለሉ ኸለዉ ኸኣ ሓያል ንፋስ ስለ ዝነበረ ንኣይሪስ ናብ ዓይና ሓመድ ኣትዋ ማይልስ ከኣ ናብኣ ብምቕራብ ናብ ዓይና ዝኣትዮ ሓመድ የውፀላ
ኣብዚ ግዜ እዚ ማይልስ ኣብ ልዕሊኣ ውሽጣዊ ፍቕሪ ጅምሮ ኤማንዳ ኣብቲ ሰሙን ክሮም ናብቲ ገዛ ስለ ዘይመፀ ንዑ ንምእላሽ ኢላ ክትኮልል ትጅምር። ድሕሪኡ እውን ትረኽቦ ምስ ረኸበቶ ከዓ ጽቡቕ ዝበሃል ግዜ ሕልፉ እቲ ርክቦም እንዳጠንከረ ይኸይድ። ምስኡ ግዜ ከተሕልፍ ከላ ከዓ ጽቡቕ ስምዒት ይስምዓ ስለ ዝነበረ ናይ ቅድሚ ሕዚ ህይወታ ከተካፍሎ ትጅምር። ወለደይ ከዓ ኣብ ግዜ ቁልዕነት እዮም ተፋቲሖም። በዚ ምኽንያት ከዓ ጽቡቕ ዘይበሃል ናይ ቁልዕነት ግዜ የሕሊፈ። እዚ ካብ ርእሰይ ንምውፃእ ኢለየ ከዓ ብዙሕ ግዜ ኣብ ስራሕ ዘሕልፎ ትብሎ። ቆልዓ ከለኹ በኻይት እየ ነይረ፣ ንዑየ ከዓ ሕዚ ምስ ዓበኹ ብኽያት ዘይመፀኒ ትብሎ። እዚ ታሪክ ምስ ነገረቶ ከዓ ኣዝዩ ይሓዝን እሞ ኩሉ ግዜ ከዓ ይከናኸናኢ ነይሩ። ምንም ጉድኣት ንኸይበፅሓው እንዳተጠንቀቐላ ኩሉ ግዜ ይሕልዋ እዩ ነይሩ። ኤማንዳ እውን ከምዚ ዓይነት ትሪትመንት ዘረኣያ ሰብ እሱ ጥራሕ ስለ ዝነበረ ፍሉይ ዝኾነ ፍቕሪ ምስ ሒዝዋ። ድሕሪ ውሕድ ፃኒሕት ግን ኣማንዳ ብዙሕ ግዜ ሓደ ስልኪ ክድወለሉ ከሎ ካብኣ ተፈልዩ ዘዕልሎ ሰብ ከም ዘሎ ትርዳእ። መጀመርያ እቲ ሰብ ካብ ስራሐይ ዝድውለሉ ኢላ እያ ትሓስብ ነይራ። ድሓር ግን እንዳጠራጠራ ይመጽእ። ምናልባት ኣፍቃሪት ትህልዮ ዶ ኢላ ከዓ ትሓስብ። ሓደ ምሸት ከዓ ንዑ ከይነገረቶ ቀሲላ ናብ ገዝኡ ትኸይድ። እሱ ከዓ ብድንጋጸ ኮይኑ ነቲ ገዛ ከፊትላ። ነቲ ማዕጾ ምስ ከፈቶ እውን ሓንቲ ጽብቕቲ ቆልዓ መፅያ ኣብ ቅድሚኦም ጠጠው ትብል። ካልአይቲ ቆልዓ እውን ተኸቲላታ መፅያ ጠጠው ትብል። ክልቲኦም ቆልዑት ከዓ ባባ እዚኣ መን ኢሎም ክሓትዎ ይጅምሩ። ኤማንዳ እውን ደንጊፃ ባባ ደይ ሰምዓኹ ትብሎ። እሱ ከዓ ብምቕጻል እወ ናይዞም ክልተ ቆልዑት ኣቦ ኢሉ ይምልሰላ። ካብኡ ከዓ ግራም እዞም ጽቡቓት ክልተ ቆልዑት በይነ እየ ዘዕብዮም ኢሉ ከዓ ንኣማንዳ ይነግራ። ግራም ንኣማንዳ ቆልዑት ከም ዘለውዎ ንምንጋር ኣዝዩ ፈሪሑ ነይሩ። ምኽንያቱ ከዓ ደንጊፃ ገዲፋ ንትኸደትከ ዝብል ስጋት ስለ ዘለዎ እዩ። ኣማንዳ ግን ኣቆልዑት ስለ ዘለዎ ገዲፋቶ ይኸደትን። ከማን ሕጉስቲ ኮይና እያ ተቐቢላቶ። ምኽንያቱ ከዓ ክፉእ ዝበሃል ናይ ቁልዕነት ግዜ ስለ ዘሕለፈት ኣቆልዑት ዘለዎ ሰብኣየ እትያ ወይ ከዓ ካብ ሓደ ሰብኣያ ቆልዑት ወሊዳ ሕጉስቲ ኮይና ክትነብር እያ ትደሊ ነይራ። እዞም ኣርባዕተ ከዓ ልክዕ ከም ሓደ ቤተሰብ ጽቡቕ ዝኾነ ግዜ ሕልፉ። ኣብቲ ከዓ ኣይረስ ካብ ዝሓለፈ ህይወታ ሕጂ ኣዝያ ሕጉስቲ እያ ዘላ። ኣይረስና ማይል ጽቡቕ ዝኾነ ግዜ ዳሕለፉ እዮም ዘለዉ። ዝተፋተው ከዓ ይመስሉ። ከምዚ ዝኾነ ጽቡቕ ግዜ ዳሕለፉ ከለዉ ከዓ እቲ ናይ ቀደም ኣፍቃሪኣ ኣብ ገዛ እንኳሕኪሑ ይመጽእ። ቅድሚ ሕዚ ስለ ሓግዝኒ ኢሉ ካብ ዝደወለላ ግዜ ጀሚሩ ስልኩ ልዒላቶ ይትፈልጥን እያ። ኣይረስ ከም ቅድሚ ሕጂ ከም ዘይኮነትሉ ዝፈለጠ ናይ ቀደም ኣፍቃሪኣ እውን ሕጂ እውን የፍቅረኪ ኢሉ ይዛረባ። ኣብ ማእከልና ዘሎ ነገር ኣቋሪፀ ጓል ሓላፊየ ምምርዓወይ ንኽልቴና ጽቡቕ ዝኾነ ዕድል ክፈጥረልና እዩ። እውን ካብ ድኽነት ክንወፀሉ ንኽእል ሓደ መገዲ ኢለ እየ ከምኡ ዝገበርኩ። ሕጂ ግን ሓሳበይ ቀይረ እየ ምሳኺ እውን ክነብር ዝደሊ ይብላ። ሕጂ እውን ግን ናይ ሕቡ ኣፍቃሪተ ክትኮኒ እየ ዝደልየክ ምስ በላ ከም ዝወረደት ጓል ገይሩ ከም ዝርያ ኣይረስ ኣብዚ ግዜ እዚ እዩ ዝርዳኣ። ንዓኻ ንምሕጓስ ኢለ 3 ዓመት ሙሉእ ዘይሰራሕኽዎ ነገር የለን። እዚ ከምኡ ኢሉ ከሎ ግን ንኻሊእ ጓል ኢኻ ዝመረፅካ ከዓ ትብሎ። ሓንቲ መዓልቲ እውን ሓቀኛ ዝኾነ ፍቕሪ ንዓየ ነበረካን ምስ በለቶ ካብ ገዛይን ከምኡውን ካብ ህይወተይን ውፀለይ ኢላ ተባርሮ። ድሕሪ ሕጂ ሕጉስቲ ክኸውን ኢላ ከዓ ንባዕላ ቃል ተኣትየሉ። ማይለስና ኣይረስ ከዓ ጽቡቕ ዝኾነ ናይ ፍቕሪ ጅማሮ እዩ ዘለዎም። ኤማንዳና ኣይረስ ገዛ ተቐያይረን ዝጸንሓሉ ግዜ ከዓ ይውዳእ እሞ ነናብ ገዝአን ክምለሳ ኣማንዳ ናብ ሎስ አንጀለስ ተመሊሳ ናብ ስርሓ እውን ክትከይድ ኣለዋ። ከይፎቴት ከዓ ብግዲ ምስ ግራም ክትሳናበት ነይርዋ። ምፍልላይ ዋላ እኳ ንኽልቲኦም ትኸበዶም ካብኡ ዝተፈለየ መማረፂ ግን ኣይነበሮምን። ኣማንዳ እውን ናብ መኪና ደይባ ጉዕዞኣ ምስ ቀጸለት ሓሳባ ስለ ግራምን ስለ ደቁን ነይሩ። ከይተፈለጣ ከዓ ንባዕትካ ብዒንታ ክወፅእ ይጅምር። ሙሉእ ሓሳባ እውን ኣብ ግራም ናብ ደቁን ስለ ዝነበረ ነቲ ሽፈር መኪና ዚርካ ተመለስ ትብሎ። እቲ ሽፈር ግን ክምለስ ስለ ዘይደለየ ኣማንዳ ገዲፋቶ ካብ መኪና ብምውራድ ዳጉይት ናብ ድሕሪት ትምለስ። ድሕሪኡ ካብ ሓደ ገዛ ኩሎም ተኣኪቦም እዩ ዘርኤና። ኣብ መወዳእታ እውን ኣይረስን ኣማንዳን ቅድሚ ሕጂ ብኣካል ዋላ እኳ ተራኺበን ይፍለጣ። ሕጂ ግን ተራኺበን እንዳተፋለጣ ከለዋ ኣማንዳ ንነዊሕ ግዜ ትምንዮ ዝነበረት
ጥራሕ ዝረኺባ እያ። ክልቲአን ልበን ዝተሰበረ ኣዋልድ ህይወተን ናብ ንቡር ዝምልሱ ክልተ ኣፍቀርቲ ረኺበን ጽቡቕ ህይወት ዳሕለፋ። ፊልምና ኣብዚ ይውድእ። እዛ ፊልም ተፈቲኹማ ላይክ ብምግባር ሳብስክራይበር ዝብል ደወል ምንካውን ኣይትረስዑ።